ወስልታ ያድነነ ክርስቲያን የገባውማት ወላ ጸሎታ ለማርያም ወስልታ ነጋልነጽናውያን ገባውማት ወላ ጸሎታ ለማርያም ወስልታ ናገሪትን እግሯይ ገባውማት ወላ ጸሎታ ለማርያም ወስልታ ለነዛዛ ሙታን ያድኖን ማደር በሰልበታ ባስተንኮታ ብረሌታ እግዚአብሔር አምላክ ነው ለመና ስሙን ለመቀዳስ መንግስቱን ለመጋስ የቃና ጉባኤ ቅዱሳን ዝባረከ አምላክ ናትናውን ባሬፉ ስሙን ለመቀዳስ እግዚአብሔር አምላክ ሐሳብ ልብን ያስለዋል አጀምሩን ፍጻሜውን ጻሕና አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ለነ አበሳነ ወጌጋየነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እስመ ይእቲ መንግሥት ኃይል ወስብሐት ለዓለሙ ወለዓለም በሰላም ቅዱስ ገብርኤል መልአክ በውእቱ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍስሕት ወምልዕተ ጸጋ እግዚአብሔር ምስሌኪ ሰአሊ ለነ አቁረ ልጅ ኢየሱስ ክርስቶስ ከመ ይስሕብ ለነ አሜን። ኢየሱስ ክርስቶስ
ወንጌለ ማቴዎስ ምዕራፍ 16 ካፍሮዲ ከምዕራፍ 10 ካፍሮዲ 16 ክሳብ ፍጻሜ እነሆ አነ ከማዕባግን ኣብ ማእኸል ተኳሉ ሰደኩም ኣለኹ። ደጊም ብልህታት ከም ተመን ገርህታት ከም ርግብ ኩኑ። ካብ ሰብ ተጠንቀቁ፣ ንሳቶም ናብ መጋቢያታት ኣሕሊፎም ክህብኩም ኣያዋይቲ ጸሎቶምን ክገዝኡኩም እዮም። ንኣታቶምን ንኣሕዛብን ንምስክር ምእንትን ክኸውን ብዓይ ምክንያት ናብ መኳንንትን ናብ ነገስታትን ክትወሰዱ ኢኹም። ኣሕሊፎም ክህብኩም ከለዉ እንታይ ከም ትዛረቡ እታ ሰዓት እቲኣ ትወሃበኩም እሞ ከመይ ወይ እንታይ ከም ትዛረቡ ኣይትጨነቁ። መንፈስ ኣቦኩም እዩ በኣኻትኩም ትዛረብ እምበር ንስኻትኩም ኣይኮንኩም እንትዛረቡ። ሓውን ሓው ኣቦን ወልዱን ንሞት ኣሕሊፎም ክህብዎ ንወልዱን ኣብ ልዕሊ ወለዶም ክለዓሉም ቀትልዎም እዮም። ስለ ስመይ ከዓ ብኩሉ ሰብ ዝተጠራኹም ትኾኑ ኢኹም። ክሳብ መወዳእታ ዝእገስ ግና ንሱ ፍትሕን እዩ። ካብዚ ዓዲ እዚኣ ተሰብኡኩን ኣብ ካልእ ደሞ ወዲ ሰብ ክሳብ ዝመጽእ ከተማታት እስራኤል በፂኹም ከምዘይ ትውድዎ ብሓቂ እብለኩም ኣለኹ። ካብ መምህሩ ዝዓቢ ተማሃራይ ካብ ጎይቱ ዝበልፅ ኣገልጋሊ የልቦን እሞ ተማሃራይ ከም መምህሩ ኣገልጋሊ ድማ ከም ጎይቱ ከሆነ ይዓክል እዩ። ንበዓል ቤት ቤልዜቡል ካብ በልዎ ንቤተሰቡ ግዳፍ እንላይ ኣዝዮም ዘይብልዎ ባርከ ዘይብሉስ ክዱን ዘይፍለጥ ድማ ስውር የልቦን እሞ ኣይትፍሩ። ብጸልማት ዝነገርኩም ብብርሃን ተዛረብዎ። ኣብ ኣእሳብኩም እትሰምዕዎ ከዓ ኣብ ልዕሊ ናሓሲ ኮይንኩም ስበክዎ። ነቲ ነፍስን ስጋን ኣብ ገሃነም ከእቱ ዝከኣሉ ዳኣፍርሁ እምበር እቶም ስን ስጋ ዝቐትሉ ነፍሲ ግና ክቐትልዋ ዘይከኣሎም ኣይትፍሩ። ክልተ ኣዋፍ ዶ ብሳንቲም ይሽየጣ ኣይኮናን? ሓንቲ ካብኣተን ከ ብዘይ ፍቃድ ኣቦኹም ኣብ ምድሪ ኣይክትወድቕን እያ። ንስኻትኩም ግና ፀጉሪ ርእስኹም እኳን ኩለን ቁፅራት እየን። እምበኣርከስ ንስኻትኩም ካብ ብዙሓት ኣዕዋፋት ትበልጹ ኢኹም ኣይትፍሩ። ኣብ ቅድሚ ሰብ ንዝተኣመነኒ ኩሉ ኣነ ከዓ ኣብ ቅድሚ እቲ ኩሉ ኣብ ሰማይ ዘሎ ኣቦይ ከእመነ እየ። ኣብ ቅድሚ ሰብ ንዝካኣለኒ ግና ኣብ ቅድሚ እቲ ኣብ ሰማይ ዘሎ ኣቦይ ኣነ ንምድሪ ሰላም ንመጽኣኹ ኣይምሰልኩም ኩናን ካባይ ንወዱ ንጓሉ ኣቢፁ ዘፍቅር ንዓይ ኣይበቅዕን እዩ። እቲ መስቀሉ ፀይሩ ደድሕረይ ዘይስእብ ንዓይ ኣይበቅዕን እዩ። ንህይወቱ ዝረኽባ ከጥፋእ ንህይወቱ ምንታይ ዘጥፊ ድማ ክረኽባ እዩ። ንዓኻትኩም ዝቕበል ንዓይ ይቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ ይቕበሉ። ንነቢይ ብስም ነቢይ ዝቕበል ዓስቢ ነቢይ ይረክብ፣ እቲ ንጻድቕ ብስም ጻድቕ ዝቕበል ዓስቢ ጻድቕ ይረክብ። ካብዞም ንዓይቱ ንሓደ እኳ ብስም ወዲ መዝሙር ዝሁል ማይ ብርጭቆ ጥራይ ዘስቲ ዓስቡ ከቶ ከምዘይስእል ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን። በስመ አብ ወወልድ
ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብፁዕ አቡነ ጳውሎስ የሀገረ ስብከት የሮባ ሊቀ ማእምራን ዲያቆን አስመላሽ ከሙኻ ሊቃውንት ቤተክርስቲያን ለአካለ ምስጢር ትነጥፉ አኀው ዲያቆናት አቦታት አዴታት ህፃናት ኩላትኩም ኣብዚ ቅዱስ ቦታ ዝተኣከብኩም ፍጹም ሰላምታ እግዚአብሔር አምላክ ከመይ ኣለኹም ከመይ በፂኹም አሜን። ኩሉ ዝኽእል እግዚአብሔር አምላክና በአና ብደቁ ዝኸበረን ዝተመስገነን ይኹን። ብድጋሜ እግዚአብሔር አምላክና ኣብዚ ቅዱስ ዝኾነ ቤቱ ኣኪቡ ነቲ ቅዱስ ዝኾነ ቃሉ ክመግበልና ስለዝፈቐደልና እግዚአብሔር አምላክና ክብሪ ምስጋና ይብፅሐዮ። ከምኡ ድማ ኣክሊል ትምክሕትና ጀማሪት እምነትና ዝኾነት እመቤታችን ቅድስት ድንግል ማርያም ዝኸበረትን ዝተመስገነትን ትኹን። ኩሎም ቅዱሳን ጻድቃን ሰማዕት ደናግል መነኮሳት እግዚአብሔር ዘኽበሮም እግዚአብሔር ብዝሃቦም ጸጋን ማዕረግን ዝኽበሩን ዝተመስገኑን ይኹኑ። በረኸቶም ረድኤቶም ድማ ምስኩላትና ይኹን ምስኩላትና ይኹን። ስለ ድምፅና ይስማዕ ኣሎ መስለን እሺ እምበር ተፈሳይኮ እስመ ይቤልኒ ቤተ እግዚአብሔር ሃውር ይብል ልበ አምላክ ቅዱስ ዳዊት። ናብ ቤተ እግዚአብሔር ንኸይድ ምስ በሉኒ ተሓጎስኩ ይብል ማለት እዩ። እዚ ቃል እዚ ልበ አምላክ ቅዱስ ዳዊት ክዝምሮ ከሎ ወይ ከዓ ክዛረቦ ከሎ ኣብ ቤተ እግዚአብሔር አምላክ ዝርከብ ነገር ስለ ዘለይ ማለት እዩ። ናብ ቤተ እግዚአብሔር ክንመፅእ ከለና እንታይ ስለ ዘሎ ማለት እዩ። ቀዳማይ ኣብ ቤተ እግዚአብሔር ናይ ቅድስት ሥላሴ ሓድነትን ሰለስትነትን ዝንገረሉ እንታይ ስለ ዝኾነ ማለት እዩ። ስፍራ ስለ ዝኾነ ናይ ቅድስት ድንግል ማርያም ኣማላድነት ዝነገረሉ ናይ ኩሎም ቅዱሳን ኣማላድነቶም ተኣምሮም እንታይ ዝግበረሉ ዝንበበሉ ስፍራ ስለ ዝኾነ ናብዚ ቤት እዚ ክኸይድ ከለኹ እንታይ ይገብር ኢሉ ይሕጎስ ይብል ልበ አምላክ ቅዱስ ዳዊት ማለት እዩ። ጎይታ እውን ባዕሉ እንታይ ኢሉ ነይሩ እንሆ ኣነ ሰላም ይህበኩም ኣለኹ ኢሉ። እቲ ኣነ ዝህበኩም ሰላም ድማ ከምዚ ዓለም እትህበኩም ሰላም ኣይኮነን ይብል ማለት እዩ። እዚ ሰላም እዚ ከዓ ኣብ ቤተ እግዚአብሔር አምላክ መፂኻ እንታይ ዝግበር ማለት እዩ ዝርከብ ሰላም እዩ ማለት እዩ። ስለዚ ከዓ ናብ ቤተ እግዚአብሔር ንኸይድ ምስ በሉ እንታይ ግበር ኢሉ ተሓጎስኩ ዝበለ ልበ አምላክ ቅዱስ ዳዊት ማለት እዩ። ምክንያቱ ኣብ ቤተ እግዚአብሔር አምላክ መፂኻ ቃል እግዚአብሔር ትመሃር ንሂወትካ ዝኸውን ቃል ተማሂርካ እንታይ ትኸውን ማለት እዩ። ንሂወትካ ከዓኒ ዝልውጥ ቃል ትረኽበሉ ስፍራ ስለ ዝኾነ ናብ ቤተ እግዚአብሔር ንኸይድ ምስ በሉኒ ተሓጎስኩ ኢሉ ማለት እዩ። ቅዱስ ዮሃንስ ኣፈወርቅ እንታይ እዩ ዝብል ኣብቲ ናይ ኖህ መርከብ ዝኣትዋ ዝነበራ እንስሳታት እተን ዝኣትዋ ዝነበራ እንስሳ ኣብነት ነብሪ እንተኣ ናብታ መርከብ ዝኣተወ ክወፅእ ከሎ እንታይ ኮይኑ ይወፅእ ኢሉ እንታይ ኮይኑ ዝወፅእ ነብሪ ምሽ እቲ ዝኣተወ እንስሳ ንሱ ኮይኑ እዩ ዝወፅእ ማለት እዩ። ናብ ቤተ እግዚአብሔር ዝኣተወ ናብ ቤተ አምላክ ዝመፀ ሰብ ግን ሓጢአተኛ ኮይኑ ዝመፀ ሰብ እንታይ ኮይኑ ይወፅእ ማለት እዩ። ኩሉ ጾር ተሰኪሙ ናብ ቤተ እግዚአብሔር ዝመፀ እንታይ ይኸውን ጾሩ ኣራጊፉ ይምለስ ማለት እዩ። ጭንቀት ሒዙ ዝመፀ ከዓ ሰላም ሒዙ ከዓ እንታይ ይገብር ማለት እዩ ናብ ገዝኡ ከዓ ይምለስ። ስለዚ ናብዛ ስፍራ እዚኣ ክንመፅእ ከለና እንታይ ንገብር ልበ አምላክ ቅዱስ ዳዊት ደስ እናበለና እናተሓጎስና ክንመፅእ ይግባአና እዩ። እግዚአብሔር አምላክ ብድጋሜ ካብ ዝተፈላለየ ስፍራ ኣኪቡ ነቲ ቅዱስ ዝኾነ ቃሉ ንክምግበና ሰለስተ መዓልቲ ዝኸውን ፀዊዕና ኣሎ እሞ ነቲ ዝወሃበና ቃል ብፅሞና ልብና ከፊትና ክንሰምዖ ናይ እግዚአብሔር አምላክ ቅዱስ ፈቃዱ ይኹነና። እሺ እምበር ካብዚ ምቕፃል ህፃናት ናይ ፅርሃት ማርያም ቅድስት ድንግል ማርያም ናይ ዒሎት ሰለስተ መዝሙር ተቕርቡልና ክሳብ ህፃናት ዝዳለዉ በዝማሬ ወሰንቆ ዝብል መዝሙር ብስም ስላሴ ስልጣን ሓቢርናን ኣሜንናን ብሕብረት ንዘምር በዝማሬ ወበመሰንቆ Amen.
الشيء أمين بدقامي سلم مزمور جاهنا معنا زخبران استمسكنا يهون زخبران استمسكنا يهون الشيء كازم مقصاب لاي نوس هاجر السكر محضار وانا صحفي لك اليقونات مقصلا محضاري يا ريتا لك اليقونات والرفائل مقدمتك على كيراناي أو كسروا اسمع وود ومنفس قدوس هذا الله آمين بوصا أبونا أبو باولوس باباس هاجر سكت أوروبا عبد بريطانيا أبو القدس سينودوس حاولنا مريضا كما يبران راس ملاش كلاتكم أبوات كائنات تلقون استيفون أحوال بيابونا كلاتكم أغلب أزمية كريستيان زلهم كما يمسيهم كما يتنعهم وقعاني كابز حلف عمل نابزلنا عمل بالسلامة بصحنا نايم حكي قدس زيادة الله حياتنا بدنا قراءة عمل ذاك كلاس مهم نزل قدس قراءة مسافر زمسعنا دقيمنا كبرن مسغانا بالداسين أم وقت البيت سودن نزي عبد الله يهون كابرحقن كابكربان مزيهم بزحات بتعني دس زبلي مالتي كم زقدم عبيلو حاونا دياكم قيتم قدس صنحه عبد رخت مرخولي موني ناي وحكي لوس هاجر سبكت ناي نروي كاني كمزيلو كري ازي زحوسنو سلام تازي كابلوس هاجر سبكت نروي مخانو كبتوكم يدلي وعاني نبل 10 عمل كونفرنس أبصحنا يغني الشهراء كابز غفيرناها بحاولنا موسيقى أبعدنا هاجر السكر نيروس هاجر السكر نروي الزقان اشتكات كبرناي اسمه هو المنفس قدوس هذا الله آمين الشيء نقدم كله يصابنا ابن باولوس باس هاجر السكت أوروبا عبد بريطانيا بس كلهم أغلاتهم كون أنت جزائر أبوات كائنات يكمل أمران حولنا نندرنا يقنش ملاش لقاتكم نتروكم كثير فتناسكم يكونات أغلات مرسلات أبوات تابيتات بسانات كميهم مسيهم آمين السماء المدرس فترى أملاخنا زابير نحنا يقو بقالو حانسنا من نفسنا من إسلام المخليق أدالينا نتازد دالوا من يسو لوات نترن كور أقارنا كسرسو أمرنا أنا أبيحو أبزي أفسيون سمياون بر مدراوي زيكوني خالف زيكوني زد عالماوي قالو تنقرلو قدس ديتو نخن كومن نخن أكبر نقرنا زابير كبرن مسكانا يغنو آمين كبرن مسكانا يغنو أنا قاعد عايش بتعززو كوين برا يجيبان يركن بتاعت كوين خزارة كوين دفتة توصل لي على تحول الجمالاتيوم يتم كدالو وزن بري ناي وكيل تمت سندت قبل ساكر سكت نروي سلزي مسقطام بوكلنا كروبوتي سلامتا نايتوم تنفت ناي تمت سندتات مالتيوم كم تزفلت زي كونفرنس زي لومي أفزع مزي مبلع 6 عامتيو زبعات زلو مالتيو كابت تجمرلو من تساونتو بلسنتو ترأيو زي كونفرنس زي كم زدالو تغيرو مالتيو
كموسيقى كابعمت نابعمت ናይ ብዙሕ ምክንያት በረከትን ቅድስናን ጥበብን ፍልጠትን ደረጃ ኮይኑ ይኸውን ኣሎ ክኸውን ድማ እዩ እግዚአብሔር አምላክ ነዚ ጉባኤ ከምዚ ጀሚርዎ ዘሎ ንኩሉ ግዜ ክንናተኣከብ ንክነብር ናይ እግዚአብሔር አምላክ ሰናይ ብስዋዕዱ ይኹነልና ኣብዚ ከምዚና ክንእከብ ከለና እታ ቅድስት ቤተክርስትያን ከምዚ ዝበለ ጉባኤ ክትሰርዓልና ከላ ንምንታይ እዩ ንሕና ካብታ ቅድስት ቤተክርስትያን ኩለን ኣብ ኖርዌይ ክብረት ቤተክርስትያናት ኣለዋ ካብተን ኩለን ክብረት ቤተክርስትያናት ከዓ ኣብዚ ሓባራዊ ዝኾነ እግዚአብሔር ኣምላኽ ንሰለስተ መዓልቲ ዝኸውን ተራ ምእካብ ዘይኮነስ ከም ሱባኤ ማለት እዩ እዚ ኣብ ሱባኤ ከዓ ቃል እግዚአብሔር ትመሃረሉ ትግናሓሉ ትፈልጠሉ ንእግዚአብሔር ኣምላኽ ትመስግነሉ እግዚአብሔር ኣምላኽ ነምልኸሉ ኮንፈረንስ ወይ ከዓ ኣኼባ እዩ ማለት እዩ ስለዚህ እግዚአብሔር አምላክ ከምቲ ቅድስት ቤተክርስቲያንና ሰሪዓትና ዘላ እዚ ብብልጽነቱ ተራእዩ ተመርሚሩ እታ ቅድስት ቤተክርስቲያን ኩሉ ግዜ ናይ ዕለት ምግብና ከምቲ ቃል እግዚአብሔር ማቴዎስ ምዕራፍ 4 ይልዎ ዘሎ ወዲ ሰብ በቃል አምላክ እምበር እንጀራ ጥራይ አይነብርን እዩ ሰብ ክነብር ተኮይኑ እንጀራ ወይ ከዓ እኽለማይ ምግቢ ስጋዊ ዘይኮነ ምግቢ መንፈሳዊ ስለዘድልዮ ቅድስት ቤተክርስቲያን ካ እናሻ ንሳ መሶብ ወርቅ እንትንስቲታ መና ተባሂሉ መሶብ ወርቅ ኮይና መና ዘለዋ ዝኻ ከምቲ መሶብ ደንደቃት ምግብ ቤተክርስቲያን ካ ንደቃት ምግብ ሕጂ ቅድስት ቤተክርስቲያንና ብዝለዓለ ጉባኤ ሰሪዓ ኣቦታት ፀጉዓ ምክረ ኣቦ ጌራ ዝተፈላለዩ ትምህርትን ዝተፈላለዩ ምስጢርን ዝተፈላለዩ ዝማሬን ጌራ እቶም ደቃ ከምቲ ኩሉ ግዜ ሲሳይ ወይ ከዓ ምግቢ ዕለትና ኣብ ነፍሲ ወከፍ ቤተክርስቲያናትና እንምገቦ ኣብዚ ከዓ ዝበለፀ ማለት እዩ ብዝለዓለ ደረጃ ዝበለፀ ደረጃ ብምልእ ንፅታት ቤተክርስቲያናት ዘለዋ ተኣኪብና ኣቦታት ሊቃውንቲ ብፁዕ ብሓፈሻ ኣብ ማእኸልና ብምርካብ ንዝበለፀ ደቃ ንክንባረኽ እዛ ቅድስት ቤተክርስቲያን እዚኣ ጌራትና ስለዚ እዚ ኮንፈረንስ ብርግፅ ብቀሊል ዝረኣይ ኣይኮነን እዚ ሎሚ ንሕና ተኣኪብናዮ ዘለና ንክንደይ ኣዋርሓት ዝኣክል ምድላዋት ትግበረሉ ካብ ብፁዕ ኣቦና ጀሚርካ ሊቀ ማእምራን ኩምን ኩሎም መሳርሕቶም ጀሚርካ እውን ካብ ርሑቕ ነዚ ጉባኤ እዚ ንምሳታፍ ዝተጋብሉ ከምኡውን ኣባላት ቤተክርስትያን ኣቦታትን እውን እዚ ንኸውን ብዙሕ ድኻም ዝተሰርሓሉ እዩ ስለዚ እዚ ኩሉ ዝተገበረ ከዓ ንምንታይ ንሕና ንክንባረኽ ንሕና ንክንቅደስ ብመንፈሳዊ ፍልጠት እውን ንሕና ንክንዓቢ ማለት እዩ ስለዚ ከምቲ ቅድስት ቤተክርስትያን ሰሪዓትና ዘላ ኩሉ ግዜ እቲ ዘይጠቅም ምኽሪ ወፂና ቀንዲ ከማለት ፈለየ ዘለኹ ማለት እዩ ዘይጠቅም ምኽሪ ወፂና እቲ ቅድስት ቤተክርስቲያንና ሕጂ ምኽሪ ይፈላለዩ ሓንቲ ቃል ንምጥቃስ ከምቲ ልክዕ ኣብ ናይ ሰሎሞን ኣብ መጽሓፍ ቅዱስ ተጻሒፉ ዘሎ ታሪክ ቀንዲ ንእስራኤላውያን ኣብ ክልተ ዝበተኖም እንታይ እዩ ካበይ ክሰትዩ ከም ዝግብኦምን ካበይ ክመሃሩ ከም ዝግብኦምን ካበይ ክብንዑ ከም ዝግብኦምን ዘይምፍላጥ ነገደ እስራኤል ኣብ ክልተ ናይ ምኽፋል ምክንያት ኮይኑዎ ሰሎሞን ንነገደ እስራኤል እንታይ ገይሩ ኣብ ታሪክ ከም ዝነገረና ማለት ሓፃ ከም ኣብነት ክትኮና ስለዝደለኹ ማለት እዩ ምኽሪ ምስ ደለየ እስራኤል ከመይ ገይሩ ከመሓድሮም ምኽሪ ምስ ደለየ እግዚአብሔር ሓሊፉ ናብቶም ናይ ዓበይቲ ሽማግለታት እስራኤል ከደይ ሕጂ ምስ ተመኸረ ማእከስ ከምዚ ጌርካ ህዝብካ ቀይዶም ከምዚ ጌርካ መሓድረሎም ከመይድና ብል እንተልዮም ኣቕልለሎም ብከምዚ ጌርካ ህዝብካ ትሕዞም እሞ ብውሕድ ዝኣዘዝካዮም ንሶም ከዓ ብዛዕበይ ዝዘዙኻን የገልግሉኻ ኢሎም ናይ ኣቦታት ዓበይቲ ምኽሪ መሬት ዘይወድቕ ፅቡቕ ምኽሪ ሂቦሞ ማለት እዩ ሰሎሞን ከዓ ዝሓዲጉ መልሱ ናበይ ከይዱ ናብቶም ንኣሻት መናእሰያት ከምዚ ሕጂ ዓለምና ዘይደሊ መኺራ ዘይደሊ ኣስትያር ዘይተፈትወና ዘላ ማለት እዩ ናብቶም ንኣሻት ብፆትን ይዕርክትን መፃወቱን ከይዱ ምኽሪ እንተሓልቶም እዚኢሎምካ እስራኤል ኣፅዕዐሎም መሊስካ ፀዓኖም መሊስካ ብዝሓሎም ግረፎም ኣቦኻ ሓንቲ ተገዲፎም ክልተ ብምግራር ሰብለት ኢሎም ከምዚ ዝዝኻ ግበረሉ ትእዛዝ ኣዚዝዎ ስለዚ ምኽሪ ቦታቱ ገዲፉ ምኽርቶም ንእሳት ምስ ሰምዐ ነገደ እስራኤል ካ እዚ ኣዋጅ ካብቶም ንኣሻት ዝተመኸረ ምኽሪ ምስ ሰምዑ ኣብ ክልተ ተበቲና እስራኤል ማለት እዩ ስለዚ ንሕና ሓይልታ ቅድስት ቤተክርስትያንና ከምዚ ጌራ ኣቦታት ኣብ ማእኸልና ኣጋቢራ እዞም ኣቦታት እዚኣቶም ብትምህርቶም ጥራይ ዘይኮነስ ብፀሎቶምን ብበረከቶምን ብቅድስንኦምን ንዓና ንደቆም ንክምህርና ካብ ርሑቕን ቀረባን መፂኦም ኣለዉ ንሕና ከዓ ምእካብና ምእንቲ ንኸንቱ ከይከውን ከምቲ ቤተክርስትያን ሰሪዓትና ዘላ ጀሚሩ ክሳብ ዝውድእ ሱባኤ ምዃኑ ክርዳእና እዚ ሕጂ ተራ ምእካብ ኣይኮነን ካብ ተራ ምእካብ ፍልይ ዘብሎ እንታይ እዩ ከም ሱባኤን ኣብ ቅድስት ቤተክርስትያንን ስለዝኾነ ከም ሱባኤ ርኢና ኩሉ ነገር ምእንቲ ከይንጠፍእ ናብቲ ዝበሃል